Ethiopia has applied to restructure billions of dollars of public debt using the group of مصطفى عبده قريصهم تحالف اختصاص سمون بمليون سفير هنا ناي حوحات نتعرض ጉምታትን ኩሰደሎም ከም ዝኽእል ኣብ ሕብራት ሃገራት አቦ መንበር ኮሚቴ ኦሮሞ ነጻነት ሰራዊት እያለ የሚጠራው አማጺ ቡድን በኦሮሚያ ክልል joint document by Disaster Risk Management Commission. Today is about a 2023 development that could ኢሳያስ ጋራ ዝገርመኒ ሂግደፍን ሕወሓትን ሓደ ዘመሳሰሎም ኢሎም ዘልዕልዎም ነገራት ኣለው ናይ ሰላም ተኸታተልቲ ናይቲ ቻነል ከመይ ትኾኑ ሰናይ ክትኮኑ ናይ ወትሩ ትምኒተይ እዩ እምበኣር ከም ወትሩ ኣብ ከባቢና ዝፍጸም ዘሎ ኣገደስቲ ኣርእስታትን ዜናታትን ምሳና ክኸይድ ዝኽእል ብዕምቆት ክንርድኦም ዘለናን ዝግባኣናን ዝበልኩም ሒዘ ዝቐርብ ሎሚ እውን ከምቲ ልሙድ ብዙሕ ምዕባለታት ኣብ ዞባና ብፍላይ ኣብ ቀርኒ ኣፍሪካ ብዙሕ እዩ ዘጋጥም ዘሎ እቶም ኣገዳስነት ዘለዎም ዝበሃሉ ድማ ሒዘዮም ቀሪበ ኣለኹ ኣብ ውሽጢ ኢትዮጵያ ዝካየድ ዘሎ ፖለቲካውን ቁጠባውን ፀጥታውን ኩነታት ክንርኢና ኣብ ትግራይ ዝግበር ዘሎ መናውራታትን ኣካይዳን ናበይ ገፁ ክኸውን ይኽእል ምክንያቱ ናብ ኤርትራ ዘቕንዐ ስለ ዝኾነ እቲ ፕሮፓጋንዳ ክንርኢና ኣብ ሱዳን ዘጋጥም ዘሎ ምዕባለታት ክንርኢና ብኸመይ ክፀልወና ይኽእል ኣብ መወዳእታ ድማ ነቲ ዞባ ሙሉእ ንዓና ብፍላይ ንሃገርና ንቅድሚት ከመይ ዓይነት ኣተሓሳስባን ኣካይዳን ክህልወና ኣለዎ ንዝብል እውን ርእቶታተይን ብዙሕ ፅቡቅ ዜናታት ዘለዎ እውን ከቕርብ እየ ላይክ ግበሩ ሰፖርት ግበሩ ነዚ ቻነል ደግፉ ነቲ ፃዕርና እናበልኩ ናይ ሎም ኣርእስቲ በቐጥታ በዚ ናይ ኢኮኖሚ ክንጅምር ኢና what's going on መጀመርያ ብክልተ መዳይ ክንሪኦ ኢና እዚ ቀዳማይ ሪፖርት ክንርኢ ኢና Recent joint document by Disaster Risk Management Commission, DRMC, and international humanitarian partners highlighting priority humanitarian response and critical funding gaps. Some 21.4 million people require humanitarian assistance across Ethiopia in 20 critical funding gaps. So ኣብዚ እንታይ ንርኢ ኣለና ሓደ ህፁፅ ረድኤት ዘድልዮም ብደረጃ ዓለም ህፁፅ ረድኤት ዘድልዮ ህዝቢ ኣብ ተባሂሉ ኣብ ዝወፅእ መፅናዕቲ ኣብ ኢትዮጵያ 21 ሚልዮን 21.4 ሚልዮን ህዝቢ ህፁፅ ረድኤት ከም ዘድልዮ እዩ ዝንገር ዘሎ 21.4 ሚልዮን ክንዲ 4 ወይ 5 ዕፅፊ ህዝቢ ኤርትራ ማለት እዩ ብኸመይ ተርብሖ ብዘይገድስ ስለዚ ክንዲ ዝኣክል ሽግር ኣለዋ ኢትዮጵያ ብመንፅር እቲ ህዝቢ እንተመቃቂልካዮ ድማ ዝያዳ ሓገዝ ዘድልዮ ዘሎ መን እዩ ኣብ ኢትዮጵያ ዘመሓድር ዘሎ ፈደራላዊ መንግስቲ ናይ ኦሮሞ ስርዓት እዩ ዝበሃል ዝያዳ ረድኤት ዘድልዮ ዘሎ ድማ 6.6 ሚልዮን ህዝቢ ኦሮሞ እዩ ሓፈሻ ኣብ ሚድያ ክትመፅእ ከለካ ግን መን እዩ ዝያዳ ዘድልዮ ናይ ትግራይ ጥራይ ኢኻ ትሰምዕ ዝበዝሐ ግዜ ኣብ ትግራይ ከም ዘሎ ናይ ትግራይ ከም ዝኾይኑ ዶቼ ቬለ ድዩ ቢቢሲ ድዩ ቻነል 4 ድዮም ሲኤንኤን ድዮም ኩሎም ብዛዕባ ናይ ትግራይ ዘሎ ጥራዮም ዝያዳ ኣተኩሮ ዝህቡ እንተኾነ ብብዝሒ ክንሪኦ ከለና ቀዳማይ ኦሮሞ 6.6 ሚልዮን ህዝቢ ኣብ ክራይሲስ ከም ዘሎ እዩ ዝዝረብ ድሕሪኡ ኣምሓራ 4.9 ሚልዮን ድሕሪኡ ትግራይ 3.4 ሚልዮን ህዝቢ ሶማሊ 2.6 ናበለ ሳውዝ ኢትዮጵያ 1 ሚልዮን ናበልካ ኣብ ኩሉ ይኸይድ ማለት እዩ ሶ እቲ ቅልውላው ኣብቲ ሃገር ዘሎ ኣብ ልዑል ደረጃ ዘሎ ምዃኑን እዚ ንሪኦ ዘለና ዘብለጭልጭ ገዛውታ በአዲስ አበባ ሰሪሕና ፓርክ ሰሪሕና ክብሉ ከለዉ መሰረታዊ ቀረብ ንካልእ ህዝቢ ከይገበርካ ዝግበር ዘሎ ምዃኑን እዚ ድማ ኣብ ካልእ ግዜ እውን ገሊፀልኩም ነይረ ሓደ ጳጳስ ከም ዝበልዎ እቲ ሃገር ኣብቲ መሰረት ኣተኪራ ክሳብ ዘይሰርሐት ኣብ ለውጢ ከተምፅእ ከም ዘይትኽእል ኣትሪሮም ተዛሪቦም ኣለዉ ስለዚ ተዛሪቦም ነይሮም ኣብዚ እውን ኣምፂልኩም ነይረ ነዚ ዘጉል ሓቂ ድማ ኢና ንርኢ ዘለና what exactly is happening? Some 21.4 million people require humanitarian assistance across Ethiopia in 2024 alone. This makes 2024 an exceptional year in terms of compounded shocks, exacerbating negative humanitarian impacts on already vulnerable communities who have not fully recovered from events of recent years, the document cautioned. However, the humanitarian response is facing a funding gap of $1 billion that is urgently required to address critical gaps for the next 3 months. According to ኣብዚ ሕጂ እቲ ዘገርምን ዘሕዝንን ክፋልና እዚ ክኸውን እዚኣ ኩሉ ሰብ ከስተውዕለላ የድሊ ኣብ ኢትዮጵያ ኣብ 2024 ክንዲዚ ዝኣክል 21.4 ሚልዮን ህዝቢ ኣብ ሓደጋ ወዲቑ ኣሎ ንብል ኣለና እዚ ውፅኢት ናይ ምንታይ እዩ ናይ 2023 ዝነበረ ኣካይዳ ናይ ሕርሻን ናይ ገለን ዘምፆ ውፅኢት እዩ ክንብል ንኽእል ኣብ 2023 ለትሰይ ህዝቢ ትግራይ ኣብ ተፈናቂሉ ስለ ዝነበረ ብግቡእ ክሓርስ ኣይከኣልን 2024
ሕጂ ወርሒ 3 ናብ ምውዳእ ገጽና ንኸይድ ኣለና ወርሒ 4 ወርሒ 5 ህዝቢ ምሓራ እቲ ልሙዕ መሬት ዘለዎ ህዝቢ ርግኣት ኣይረኸበን ድቑዒ ይረክብ የለን ሎጂስቲክስ ይሰርሕ የለን ስለዚ እቲ ልሙዕ ኣታዊታት ዝእቱ ወይ ከዓ ሕርሻዊ ምህርቲ ዝሕፈሰሉ መሬት ናይ ትግራይ ናይ ኣምሓራ ከምኡ ድማ ህዝቢ ኣምሓራ ርግኡነት ኣይረኸበን ኣሎ ስለዚ እቲ ዘሎ ፀገም ኮምፓውንድድ ክኸውን ወይ ከዓ መሊሱ ክብእስ ከም ዝኽእል ኣብ ኦሮሞ ዘሎ ሽግር ንብል ኣለና ስለዚ ናይ ትግራይ እውን እቲ ኣብ መንጎ ናይ ሕመራ ወልቃይት ተገለገለ ዘሎ ኩሉ ታሪኻዮ ሕጂ እውን ንሱ ኣይተፈትሐናሎ ፅንሒልና ክርአና ንዑ ዝምልከት ኣለና እዚ ኩነታት እዚ ኣብ ኢትዮጵያ መሊሱ ክብእስ እዩ እቲ ዝኸፈ ከፋልኸ ዓለምና ኣብዚ እዋን እዚ ምስ ናይ ዩክሬን ዘሎ ምስ ናይ እስራኤል ዘሎ ምስ ካልእ ፀገማት ዘሎ ቆጠባዊ ቅልውላው ኣብ ኤሮጳ ዘሎ ኤሮጳ ንባዕላ ኣብ ወታደራውን ኣብ ገለን ኣብ ትጓየሉ ዘላ ዘድሊ ረድኤት ንኽትህብ ድልውነት ከም ዘይብላ እዚ ድማ እንታይ ዘርእየካ ዘሎ መሊሱ እቲ ፀገም መፍትሒ ክረክብ ከም ዘይክእልን እቲ ሽግር ክብእስ ከም ዝኽእልን ከም ኤርትራ ዝኣመሰላ ንኣሽቱ ሃገራት ኣብ ውሽጣዊ ዓቕመን ኣተኲረን ዝሰርሓ ዝነበራ ብመግቢ ነብሰን ክኽእላ ሰልፍ ሪላየንስ ኣብ ነብሰ ምርኮሳ ኣሚነን ዝኸዳ ዝነበራ ሃገራት እቲ ትክክለኛ ፖሊሲ ሒዘን ይኸዳ ከም ዝነበራ ኣብዝን ንመፃየን ዝያዳ እናበርሃልና ክመፅእ ቅድሚ ሕጂ እንተዘይበሪሁልና ስለምንታይ እዩ ዝኸ እቲ ኩነታት ዓለም ናይ ጂኦፖለቲካዊ ምስሕብ ኣብ ጥርዚ ናብ ላዕሊ ገፁ ክኸይድ ከሎ ነፍሲ ወከፍ ሃገር ንረብሑ ከሳልጥ ምስ ዝኽእልን ጥራይ ክገብር ኤሮጳዊ ሕብረት ትማል ኣብ ግብፂ 8 ቢልዮን ዶላር ሓገዝ ገይሩ ስለምንታይ ኣብ ካልእ ኣፍሪካ ፀገም ስለዘየለ ይኮን ጂኦፖለቲካ ረብሓ ስለ ዘድሊ ግብፂ ናብ ራሽያ ናብ ቻይና ኣብቲ ብሪክስ መመሊሳ ተኣቱ ስለ ዘላ ኣብቲ ቦታት ፖዚሽን ክገብሩ ተኮይኖም ርክብ ክገብሩ ክኽእሉሎም እንታይ ኢና ንርኢ ዘለና እተን ጂኦፖለቲካዊ ኣገዳስነት ዘለዎን ሃገራት ንኣብነት ኤርትራ ረብሓ ክትረክብ እያ ኣብ ካልእ ቪድዮ ናተይ ኣብ ዝሓለፈ ገሊፀ ነይረ ሕቲ እቶም ፊትና ዘለዎ የመን ምስ ቻይናን ራሽያን ፅቡቅ ዲል ገይሮም ኣለዉ እዚ ኸ እንታይ እዩ ጂኦፖለቲካዊ ኣገዳስነት ዘለዎ ቦታ ስለ ዘሎ ኣንጻርና ዘለዎ ኣብቲ ገባሕሪ ቀይ ባሕሪ ኣብቲ ምሕንቆ ስለ ዝጓፅርዎ ሰይዘ ኤርትራ ከምኡ ፀጋ ኣለዋ ስለዚ ኤርትራ ድማ መመሊሳ ኣገዳስነት ክልዋ እዩ ንኣብነት ኤርትራ ከይሓተተትን ከይለመነትን ካብ ራሽያ ናይ እኽሊ ረድኤት ረኺባ ነይራ ስለምንታይ ኤርትራ ስለተገድሶም እዮም ኩባ ብሕጂ እውን ኩባ እዮም ምክንያቱ እቲ ቀይሕ ባሕሪ ስትራቴጂካዊ ኣገዳስነት ናቱ ንራሽያ መግለፂ ዘይብሉ እዩ ስለምንታይ ነዳዲ ናቶም ብምሉእ ኣታዊ ናቶም ካብ ነዳዲ እዩ እቲ ነዳዲ ድማ ኣብ ቻይና ናብ ህንድን እዩ ዝሽየጥ ዘሎ ብምሉእ ድማ ብቀይሕ ባሕሪ እዩ ዝሓልፍ ዘሎ ስለዚ ኤርትራ ልዑል ኣገዳስነት ክህልዎም እዩ ኤርትራ ይኮነት ንራሽያ ትደልያ ራሽያ ንኤርትራ ትደልያ ብከምዚ መንገዲ ክንርድኦ ኣለና እቲ ኣናብባ ናይ ፖለቲካ እቲ ዩኒፖላር ናይ ኣሜሪካ ዕብለላ እናጎደለ ከይድ ከሎ ኤርትራ ኣገዳስነታ እናዓዘዘ ክመፅእ እዩ እዚ ድማ ኣብቲ ናይ ጂኦፖለቲካ ጠላዕ ዝለዓለ ዝበለፀ ካርዲ ሒዛ ዘላ ወይ ከዓ ካርታ ሒዛ ዘላ ሃገር እያ እዚ ድማ ምስቲ ናይ ኤርትራ መንግስቲ ንዚ ፅቡቅ ገይሩ እዩ ዝፈልጦ ዕድል ስለዘይረኸበ እምበር ኣብዚ ምንጋር ዘድልዮን ምክሪ ዘድልዮ መንግስቲ ይኮነን ፅቡቅ ገይሩ ነቲ ጂኦፖለቲካ ኣሚን ኢሳያስ ፅንሒልና ክንሪኦ ኢና ናይ ጂኦፖለቲካ ፕሬዚደንት ኢሳያስ ማለት እዩ ናይ ጂኦፖለቲካ ሂዝ ማስተር ማይንድ ማለት ሪሊ ንቅድሚት ሓሊፉ ከንብብ ዝኽእል ቼስ ማስተር ኣብ ጂኦፖለቲካ I don't know ኣብ ቀርኒ ኣፍሪካ ይኹን ኣብ ኣፍሪካ እውን ክንዱ ብቅዓት ዘለዎን ርዲ ዘለዎን ነቲ ሕልኽላኻት ናይ ሓይልታት ፅቡቅ ገይሩ ከንብብ ዝኽእልን ኣቐዲሙ ሽርክነታት ከዋድድ ዝኽእልን ኣቐዲሙ ክዳሎ ዝኽእልን እንተሎ ኣይ ቲንክ ቀዳማይ መርሕነት ናይ ኤርትራ ቢካዝ በላሕቲ ኮይና ወይ ንፍዓት ኮይና ዘይኮናሲ ዝብል ንስ እንታይ ዝብል ተመክሮ ስለ ዝምሃረና ኩሉ እቲ ነገራት ብተደጋጋሚ ኣብ ታሪኮም ስለ ዘጋጥሞም ተማሂሮም እዮም so much about this ንእሽተይ ንኺድ ኣብቲ ናይ IMF ክንሰግር ኢና ሕጂ A recent joint document by Disaster Risk Management Commission, DRMC, and international humanitarian partners, highlighting priority humanitarian response and critical funding gaps. Some 21.4 million people require humanitarian assistance across. So, ሕጂ ንመለስ ናብቲ ኔክስት እዚ ከምዚ ኢሉ እናሃለዎ ከሎ IMF ሓደ ካብቲ ዓብይ ትፅቢት ተገይሩሉ ዘሎ እዩ ንሽግር ናይ ኢትዮጵያ ንምፍታሕ ንምርዳእ ግን እስከ ናይ IMF ምስ ረኣየና ሓንቲ ብዛዕባ ናይ ጣፍ ኣብ ኩሉ ዓለም እውን ሰብ ክፈልጣ ዘለዋ ሓበሬታ ኣላትን ንዓውን ክንሪኣ ኢና Ethiopia for funding talks as debt deadline looms. International Monetary Fund officials arrived in Ethiopia this week to discuss a new support program for the country, less than 2 weeks before a debt service suspension deal is set to expire. The team landed in the capital, Addis Ababa, on March 19 for a one-week. So, ተዓዛቢ ኣካል ወይ ከዓ ሓደ ፍሉይ ሚሽን ፍሉይ መልእኽቲ ዝሓዘ IMF International Monetary Fund ናብ ኢትዮጵያ ኣትሎ ድማ ድልውነት ናይቲ ሃገር ንምርግጋፅ ቸክ ንምግባር ምክንያቱ ኣብቲ ዴት ሪስትራክቸሪንግ ወይ ከዓ ብዙሕ ለቅሓ ዘለዋ ሓገዝ ናይ ለቅሓ ንክትረክብ ሊኩዊዲቲ ወይ ከዓ ገለ ገንዘብ ኣብቲ ባንክ ኣትዩ ነቲ ዘሎ ሕፅረታት ንክትቅፅል ክሕግዛ ዝኽእል ዓብይ ኣገዳስነት ዘለዎ ርክብ እዩ እዚ IMF
ኣይንህብን ኢና ገንዘብ ተልዋ ኣቢ ኣብ ስልጣን ክፀንሓሉ ዝኽእል ግዜ ኣዝዩ ሓፂሩ ይክኸውን ምክንያቱ እቲ ቁጠባ ኤክስፕሎድ ክገብር እዩ ኦልሬዲ ሕማቅ እዩ ዘሎ ክትኳስ ከም ዝኽእል እዩ ስለዚ ናይ IMF ውሳኔ በቃ ብምህለላ ዝፅበይዎ ዘሎ ኩነታት እዩ ስለዚ ተሃገር ኩሉ ግዜ ኣብ ናይ ካልኦት ደገፍን ኣብ ናይ ካልኦት ሓገዝን ዝተመርኮሰ ስለ ዝኾነት ኢኮኖሚናታ ሕጂ እውን እዚ ናይ IMF ናብ ኢትዮጵያ ምምፅኡ ልዑል ኣገዳስነት ዘለዎ እዩ እንታይ ዓይነት ፍርዲ ክብዮም ዳርጋ ንነዊሕ ዓመታት ዳርጋ ንኣዋርሕ ንዓመታት ዝፅዕርሉ ዘለው ኩነታት እዩ IMF ድማ ገንዘብ ክበካ ተኮይኑ ብዙሕ ቅድመ ኩነታት እዩ ዝእቱ ብዙሕ ነገራት ክትቀይር ክትክላለካ ኣብ ፖሊሲናትካ ፕራይቬታይዜሽን ካምፓኒታት ከም ኢትዮጵያን ኤርላይንስ ድዩ ኢትዮጵያ ቴሌኮም ድዩ ፋይናንሻል ኢንዱስትሪ ድዩ ኩሉ ክኸፈት ክኽእል ኣለዎ እዚ ከዓ ፕራይቬት ኢንቨስተርሳት እዮም ኮርፖሬሽንስ IMF ብድሕሪ መጋረጃ ኮርፖሬሽንስ ናይ ኣሜሪካ እዮም ዝውንንዎ ስለዚ መፂኦም ነቲ ናይ ኢንቨስትመንት ዕድል ነቲ ፀፅቡቑ ሰስብሑ ብዝበለፀ መንገዲ ንሶም ክምዝምዝዎን ኢንቨስት ክገብሩሉን እዮም እቲ ቁጠባ ናብ ፅቡቅ ደረጃ ይኸይድ ኣሎ ክብልካ ከሎ ኩሉ ትረብሓ ሽዑ ንደገ ክኸይድ ሃገር ድማ መመሊሳ ተፀባይትን ዘይምዕሩይ ወይ ከዓ አንኢኳሊቲ ዘይምዕሩይነት ናይቲ ፀጋታት ከምዛ ምዕቡላት ዓለም ኣብ ኣሜሪካ 1% ወይ ከዓ 1% ዝኾኑ ቢልዮነራት ነቲ ቁጠባ 900 ወይ ልዕልዩ እዮም ዝቆፃፀርዎ ወይ ዝውንንዎ ክትብል ትኽእል ኢኻ ልክዕ ከምኡ ዓይነት ሜንታሊቲ ካበይ መፅኡ እዚ ልክዕ ካብቲ ካፒታሊዝም ብዘይ ቁፅፅር ካፒታሊዝም ፒር ካፒታሊዝም ክትክተል ተጀሚርካ እንታይ ይገብር እቲ ገንዘብ ናብቲ በዓል ገንዘብ እዩ ዝእከብ ምክንያቱ እቶም ፖለቲከኛታት ንረብሓ ናይቲ በዓል ገንዘብ ስለ ዝሰርሑ ንዕዑ ዝምችእ ነገራት ሕግታት ናይ ታክስ ሕግታት ስለ ዘውፅኡ IMF ድማ ወርልድ ባንክ IMF ድማ ኣብ መወዳእታ ዕላማናቶም ከመይ ጌርካ ነቲ ቁጠባ ነቶም ሩሊንግ ክላስ ብድሕሪ መጋረጃ ብገንዘብ ንሃገር ዘመሓድሩ ከመይ ጌርካ ምቹእ ትገብረሎም ንኽምዝምዝዋዕ ንዑ ባይታ ዘንፅፍ ናይ ብደጊኡ መስቀል ዝሓዘ ማሕበር ብውሽጢ ግን ፖለቲካዊ ኣጀንዳ ናይቶም ውሑዳት ነቲ ሓይሊ ዝጥቀሙ ናቶም መሳርሒ እዩ ኣብ ኢትዮጵያ ድማ ካብኡ ተስፋ ናቶም ሕጂ ማለት እዩ visit, according to people familiar with the matter, who asked not to be identified as they're not authorized to comment. They'll meet officials from the Finance Ministry and the Central Bank, the people said. The IMF Finance Ministry and Central Bank didn't respond to requests for comment sent by text message and email. Ethiopia has applied to restructure billions of dollars of public debt using the Group of 20's Common Framework Mechanism that seeks to provide comparable relief from creditors, including Chinese state-owned lenders and Eurobond holders. The Horn of Africa nation needs an IMF program in place to benefit from the framework and bilateral. So ከም ንብሎ ኢትዮጵያ እቲ ኤክስተርናል ዴት ወይ ከዓ ናይ ደገ ዕዳ ዘለዋ ንክትከፍሎ ነቲ ዕዳ ዘይኮነስ ነቲ ወለድ ናቱ ንክትከፍል ፀገም ስለ ዘለዋ ሓገዝ ይገበረለይ ወይ ከዓ ዕረፍቲ ሃቡኒ ካብቲ ወለድ ቁሩብ ክዕርፍ ዕድል ሃቡኒ ምክንያቱ እንተዘየለ ክፍንጀር እያ ትብሎም ብኸመይ ተፈራሪት ኢትዮጵያ እንተዘየለ ኣይበኩም ነዘይኮነስ እንተዘየለ ክንፍንጀር ኢና እንተተፈንጂርና ድማ ገንዘብኩም ኣይትረኽቡ ገለይ ትረኽቡ ሓደ ኣብ ኮሜንት እንታይ ዝፅሕፍለይ ነይሩ ሓቆም እዮም ኢትዮጵያ በቲ ሓደ ወገድሲ ሱቕ ኢሎም እዮም ዝልቁሕ ምክንያቱ እቲ ዕላማ ናቶም እንታይ ኢሉካ ወይ ኣለቅሓ ይመውት ወይ ተለቅሓ ይመውት I wish life is so simple. ህይወት ከምዚ ቀሊል ኣይኮነትን ወይ ኣለቅሓ ይመውት ወይ ተለቅሓ ይመውት ብምባል ክሳብ ዓንቅሮም ክልቅሑ ፀገም የብሎምን ተለቂሖም ከ እንታይ ድዮም ዝገብርዎ ዘለዉ ንርክ ወይደና ዘለና ኣብ ፓርክታትን ኣብ ካልእን sustainable growth ከምፃልካ ዝኽእል መንገዲ ክትፈጠር ዘይምኽኣል ርግኡነትን ሰላምን ከተውሕዝ ዘይምኽኣል ነቲ ህዝቢ ድማ ኣብ ሓደ ናይ ዳያሎግ ኣብ ዝሓለፈ ዋነት ኣብ እንታይ ይገብር ኣሎ ኣሜሪካ ብትሪ መጠንቀቕታ ይባቶ ስለ ዘላ ምስ ህዝቢ ርክብ ጀሚሩ ኣሎ ንእስላም በይኑ ይፅውዕ ንክርስቲያን በይኑ ይፅውዕ ንዞባታት ንክልላት በበይነን ይፅውዐን ይፍትን ኣሎ ነቲ ኩነታት ከረጋግኦ ይፍትን ኣሎ but it is too little too late ይብሉ ኣዝዩ ደንጉዩ ዝተገበረ ተበግሶ እምኻ ነቲ መሰረታዊ ፀገም ክፈትሕ ዘይክእል ምክንያቱ እዞም ህዝብን መራሕቲ ሃይማኖትን ዘይኮኑ ነቲ ኩነታት ዝቕልስዎ ዘለው ፖለቲካውያን ሓይልታት እዮም ነቲ ኩነታት ድሕሪ መጋረጃ ወታደራዊ ጎንፂ እውን ወሪዶሞ ዘለው ስለዚ ምሳቶም ከዓ ሓደ መዕለቢ ክበፅሕ ኣይከኣለን ኣብነት ምስ ትግራይ ዝተራኸቦ እንታይ ይብሉ ኣለዉ ብዛዕባ ናበይ ገፆም እዮም ዝዛረቡ ዘለው ፅንሕ ኢልና ካብቶም ኤሊት ክንሰምዖ ኢና ንእሽተይ ሰሚዕና ምናልባት ክመለሳ እያ እዚኣ ናይ IMF እስከ ምዝያ ንቐፅል እዚኣ ጉዳይ እዚኣ ንኩልና ዋላና ኤርትራውያን እውን ትምልከት ጉዳይ እስከ ስምዕዋ My focus today is about a 2023 development that could jeopardize food security together with the agricultural heritage of Ethiopia and the Horn of Africa. Last year, researchers in USA created a gene-edited variety of teff, a sacred staple food of over 100 million people in Ethiopia. እንታይ ዝብል ዘሎ ኬንያዊ ኣክቲቪስት እዩ ብጣዕሚ ንቁሕ ነዚ ናይ ምዕራባዊ ዓለም
بدحر مغارجا زغبر اكسبوز زغبر يو حجي انتاي زبل زلو ابز حلفه عمت اب 2023 اب امريكا ريسيرشرز نتي اف زبال زري جينيتيكالي موديفايد زخا جي ام او زبحال موديفيكيشن ወይ كانت زري يمعراريو ወይ كمز قلطيفو صبق فريات كمز خل قلطيفو كبل كمز خل يوم زبلخا كنغرو خلو بدحر مغارجا انتاي يغبرولو بزح غزي كرا خلوت جي ام او زبال زري ወይ كات جينيتيكالي موديفاي زغبرو زري زي تأدنو زي مجلس زي ركبان برتعات حمامات اب تحبرتسب زتاتاتو يم نابنت ازي اب امريكان سوسايتي حزب امريكا اب سبعات سوساتات كمزنا لو مچوت اينبرون ايكونوميك كالت هاجر كتبلو خلا ميبي لو مجن تحمامن تي obesity ወይ كا لعل ميزان لعل كابتي اغلى زي بلو كبدت ناي موسى اب هاجر دارغا epidemic ወይ كا حدا كمزي تلاقى بحمام يخوين زو لقت اوفر ويت مخانا بتاجر دارغا لعل 3% تزبي اوفر ويت كوين له كابي متسوز تلكا سلا دين قسقاس كلا يكونن ات مغبي سلا بحما سلا استسرحه ወይ كا ابتي مغبي موديفيكيشن بزح نجر كيميكالا سلا زو تولو وصيت نايتو تزبي ناتبلاشو متيو جزا بامريكا ول حزر رامبر اب اوروباوني تمص زلي እዚ ነገራት እዚ ድማ ናብ አፍሪካ ካኣቱ خلي ብዙሕ ግዜ ብዙሕ ይዝረበሉ ስለዚ ነዚ ጣፍ ل100 ሚሊዮን ህዝቢ ዝምገባ ኢትዮጵያ ኣብ ኤርትራውን to some extent እዚ ዘርዚ ሞዲፊኬሽን ይገብርዎ ኣለዉ ሰብ ጥንቃቐ ክገብረሉን ምስትውዓል ክገብር ከም ዘለዎን እዩ ዝነግር ዘሎ This is dangerous and unacceptable. Because of these four reasons: safety fears, there are serious doubts about the safety of gene editing technology. Unexpected DNA damage and edited crops have often opened the door to increased pesticide and fertilizer use, harming both health and environment. سمعك مارو تاجين كمية زي حدا زي بلابراتوري تشرحوه زري نعتاتهم نتوم كامبانيتات كم زربيع مزقبرو حدا بزي دخل فرتلايزر ويكان نتي هياي زعل نجر ببز يزدلي سلازي تي دقعي كتجزع لك بزي السوق سرح كم زي كل بزح دما بيستيسايدز كتكم كم تخد سلازي بزح كيميكالات كم زعتوت مقبي اتي بيستيسايد كمون تدقعي نبعلو كيميكالس ኣለዎ እቲ كيميكالس ድማ ንዑና ተመገብካ ክትከይድ ከለኻ ኣብ ኣካላትካ ፅልዋ ክገብር እዩ እንታይ እዮም ዝገብሩ ልክዕ ነቲ መግቢ ፅቡቅ ገይሮም ኢንጂነር ገይሮም ፅባሕ ንጎ ሕክምና ከም ትመላለስን መድሃኒታት ናቶም ክትገዝእ ከም ትኽእልን ምክንያቱ እንታይ ዝበሃል ዘረባ ኣብዚ ምዕቡል ዓለም ቢግ ፉድ ቢግ ፋርማ እዚኦም ክልተ ብሓደ እዮም ዝሰርሑ ቢግ ፋርማ ማለት መድሃኒት ዝሰርሕ ካምፓኒ ቢግ ፉድ ከዓ ሜክዶናልድስ ገለመለ እዞም ኮርፖሬሽንስ ድማ ከመይ ገይሮም ኣዲክት ይገብሩኻ ናብቲ መግቢ ናቶም ስለዚ ኩሉ እቲ ቢግ ኣግሪካልቸር ከማን ኣግሪካልቸር ምምስኡ እዩ كلاتهم كما يجرب نتي مقبناتهم نتي داغاناتهم نمسفح زقبروا نتي زبنات حنا زرتات كبلاشوا خمس خلن نسو خمس افق قبروا خمس خلن اذا دما لعل تنكاغن مستوعالن زليو ينابلي زقبرا زلو so again زي نغرات زي زملكتو ماكلات سمعهم زدلي تبغسو قبرولو ايرتراو كمز سقات يبلان كلو ايكلنيو ግን still زي نغرات كم صبق كوينو كعت سلازغل مستوعال زليو 4. Corporate control. There are worrying signs that this new turf could be patented and controlled by multinational seed companies at the expense of farmers' autonomy and rights. The research happened in the US with opaque motives. We cannot naively assume that African interests are the priority here. That's why So again التزرد ما بكوربوريشن سلازي قبار كل جزء من يقبلون من يبوه بخمن يبوه عبيت كوربوريشن سترايك كم زرخبوه سلازي نتي حرشاد ما كم زاب أبي أمريكا 3% 1% نايتز بنمولو تحرشا زودنو نتزع أبي حرشا كم عينت من تاليت نمتتتا وزغان تايو نتهم عبيت كوربوريشنز أبتحتيهم سلازي قبروخا نتهم ناي إثيوبيا دما نتهم ناي بلعل زلو ناي بعل بلجيتس ناي بعل قلمله نعطاتهم بمكوز زار نتزبي ونبملو أبكوز صروف قبروا يقولوا زي مستوعال تنكاغن زدليو حبريتا مخانو إنا نرزلنا حجي نغاتل اسكا تصطاو كنتات نشترينا أبتي ناي سودان كنسقرينا اسكا زي اسمعوا بليز لايك قبرو سبورت قبر دما ኦሮሞ ነጻነት ሰራዊት እያለ የሚጠራው አማጺ ቡድን በኦሮሚያ ክልል ሰሜን ሸዋ ዞን በመንገድ ግንባታ ስራ ላይ የነበሩ 8 ሰዎችን አፍኖ መውሰዱን ዋዜማ ከምንጮች ሰምታለች። አማጺ ቡድኑ እገታውን የፈጸመው በክልል በርካታ እንታይና ንርዘለና እቲ እግርግር ዘይርጉእነት ወይካ ምጭዋይ ናይቲ ኦሮሞ ዕጡቕ ጉጅለ ድዩ ናይ ኣምሓራ ዝተፈላለዩ ምልሻታት ድዩ ናይ ካልኦት ሓይልታት ድዩ ኣብቲ ዓዲ
ዝኾነ ይኹን ሲቪላዊ ምንቅስቃስ ወይ እውን ወላ መንግስታዊ ምንቅስቃስ እውን እንተኾነ ብቐሊሉ ክጥለፍን ክጭወን ክስራቕን ክዝመትን ከም ዝኽእል ዘርኢ ክኸውን ከሎ ካብኡ ከይወፃና ድማ እቲ ናይ አምሓራ ኩነታት እንታይ ከም ዝመስል በርካታ አካባቢዎች በመንግስት ኃይሎችና በፋኖ ታጣቂዎች መካከል ግጭት ተባብሶ መቀጠሉን ዋዜማ ከምንጮች ሰምታለች። የመንግስት ኃይሎች በደቡብ ጎንደር ዞን ደራ ወረዳ ውባንተ አባተ የተባለ የፋኖ ታጣቂዎች አመራር መግደላቸውን ትላንት ገልጠው ነበር። ይህንኑ ተከትሎ በደቡብ ጎንደር ዞን ጋይንት እስቴ ኣብ ክልል አምሓራ ዘሎ መጥቃዕቲ ብኩሉ ወገን ናይቲ ዕጡቕ ጉጅለ ናይ ፋኖ ወይ ከዓ ዝተፈላለዩ ዕጡቃት ናይ ፋኖ ምስቲ መንግስቲ ዝገብርዎ ዘለው ረፅሚ ኣብ ዝተፈላለዩ መድረኻትን ቦታታትን ዓብይ ፅልዋ እናገበረ ይመፅእ ከም ዘሎ እዚ ካ እንታይ ደርየካ እቲ ኣብ ኢትዮጵያ ዘሎ ልውለስነስ ወይ ከዓ ሕጊ ኣልቦነት ካብ ኣዲስ ኣበባ ወፃኢ ብኩሉ መንገዲ በዳሂ ከም ዝኾነን እቲ መንግስቲ ድማ ፍሉይ ሙሉእ ብሙሉእ ተቆፃፂሩ ነዚ ኣብ ሓደ መዕለቢ ከብፅሖ ከም ዘይከኣለን ጉዳዮም ፋሕፋሕ ዝበሎም ውሽጣዊ ፀገሞም ምክታእ ዝሰኣኑ እንታይ ከም ዝብሉ ዘለው ቅድሚ ምስማዕና ነዚ ያስክስም كنت المدير عودي زلو وتتعدي كنت المدير عودي زلو وتتعدي عودي لنيز ورزقو كابياتاتي كم عفو كتبر وكتبر مرسماي اي طبعا نيو عندنا عودت ركناي كنت المديو عودناتنا بايتا يمسكر دك من دينا ساعة تقعتر سمسلم سلت أباي أبسنق عودت كدنيا كمل من بندراي كنت المديو عودناتنا بايتا يمسكر وين يحوى من دينا أكما باي ሼባው ሼኩ እንግዲህ ስለ ሐሰን ሼክ መሐመድ ማለት ሼባው ስለ ደግሞ ያው ሁለቱ ማለት ነው ምንም ማድረግ አልችልም እንዲህ ከተማ አንድ ሰሞን እኛም አንድ ሰሞን እንዲህ አርጎን ነበር ወረተኛ እኮ ነው ስማ ከኢሳያስ ጋር ተጠላልፎ መውደቅ እንጂ ተባብሮ መራመድ አይቻልም በጭራሽ ኢትዮጵያውያን እዚ ጥራይ ዘይኮነ ብዙሓት ካብቲ ፕሮፓጋንዳ ናይቲ መንግስቲ ዝነዝሑ ኤቭሪ ታይም ኤርትራ ዝኾነ ይኹን ዲፕሎማሲ ተገይራ ብዘይገድስ ምስመን ኣሉታ ብዛዕባ ኤርትራ ክዛረብሎም አይ ዶንት ኖ ዋይ ኤርትራ ዝኾነ ነገር ተገይራ ምስ ኤርትራ ዝግበር ነገር ኩሉ ስጋኣት ይናሓታቶም ኤርትራ ምስ ዑዲ ዓረብ ተተራኺባ ኤርትራ ምስ ሶማልያ ተተራኺባ ኤርትራ ምስ ግብፂ ተተራኺባ ኤርትራ ምስ ጣልያን ተተራኺባ ምስ ራሽያ ተተራኺባ ምስ ቻይና whatever ኤርትራ ትገብራ ዲፕሎማሲ ናሓታቶም ስጋኣት እዩ ክሳዕ ክንደይ ካብ ኤርትራ ከም ዝፈርዩ ኢኻ ትፈልጥ ናይ ብሓቂ እዮም ካብ ኤርትራ ፍርህ ዘለዎም እዞም ሰባት እዚኣቶም እሶም ጥራይካ ኣይኮኑን ኦሮሞ ኣይኮኑን ኩሉ ክፋል ናይቲ ኢትዮጵያ ዋላ ትብቶም ተጋሩ ስምዕዎ እዚ ሕጂ ካብኡ ብዘይፍለ ማለት እዩ እዚ ኣብ ዝሓለፈ ዝተገበረ ኢንተርቪው ነይሩ ይረሽንዎም ነይሮም ኤርትራ ተራኽዶም ናይ ሕወሓት ተላኣኽቲ ዝኾኑ ገለ ይረሽንዎ ነይሮም ንኽልዓል ተወጣት ንኽልዓል ኤርትራ ቃልተኩም ሎ ከምዚ ዝግባሃኑ ገሮም ኣረሽንዎም ይዕድዎም ነይሮም እዚ ሓቂ ብራዘር ኣይኮና ኣብቲ ራስ ቦታ ነበረ ብራዘር ኣይኮ እዚ ታሪክ ተንደጋ እና ኣብ ትግራይ ብሓጭር ታሪክ ነው ኣኑ ሓደ ነገር ተዘውር ይበኩም ናይ ኤርትራ ክዳን ተኸዲኖም ድርሽን ወድ ነበር anyway እንታይ ከረይኩም ደልየ ፀኒሐ መጀመርያ ድሓን እዛ ናይ ኢትዮጵያ ናይ ትግራይ ፀኒሐ ለበይኑ ክርየ መጀመርያ let's start with this ናይ ሱዳን ጉዳይ ኣብዚ ንመለስ አህጉራዊ ሰብአዊ ሕግታት ዝተሓሱን ካልኦት ግህሰታት ዝፈጸሙን እገዳን ካልኦት ስጉምትታትን ክውሰደሎም ከም ዝኽእል ኣብ ሕብረት ሃገራት ኣብ መንበር ኮሚቴ ፀጥታ ኣፍሊጡ ውፅኢት እቲ መርመራ ዘቕረበ ኣምባሳደር ኮርያ ጁንኩክ ዋንግ ኣብ ልዕሊ ሲቪላት ከም ፆታውን ኣብ ፆታ ዝተመስረተ ሰፊሕ ግህሰታትን ብፍላይ ድማ ኣብ ዞባ ዳርፉር ከም ዝተፈጸመ ዘርኢ ኢሉ እቲ ኮሚቴ ብዛዕባ ምጥሓስ እገዳ ኣፅዋር ከምኡውን በቶም ተቐናቐንቲ ወገናት ኣብ ዘርኢ ዝተመርኮሰ ምምልማል ወታደራት ከም ዘለውን ኣብቲ ሪፖርቱ ኣሲሩሎም ኣብቲ ፀብጻብ ዝቐረበሉ ግዜ ዝተረኽበ ወኪል መንግስቲ ሱዳን ዓመር መሐመድ ማሕሙድ በወገኑ
أبلغ منجس السودان زتنبر معقب أنت زلعل نسيبلات محلاو متخالة والتهدراوي حيلي السودان ون نتم بطل الشاه سوس دقاف زقت سرح مستسرح نيرو قرعتم دكنسجون ون نكم عينة بدلات أي متقال عاني لهم أب السودان أقراوي سبقوي حقتات تحاسن كالوت قصتات زفتصمون إقدام كالوس قمتات كوسد لهم كم زغل أب حبرات أقرات أبو منبر كوميتة ستافريتون وسيت تيمر مراز أغربي أمبسادر كوريا جونكوك وانغ أبلغ سيفيلات كم صوتاون أب الصوتات سمسرة السفيح قصتاتن بفلاي دما أب الزوبا دارفور كم سفصمي زرئيلون تي كوميتة بزعبا متحاس إقدا أصوار كمون بتوم تقنا أنتي وقنات أب زرئيس تمركوسة من المال والتهدرات كم زلون أب ريبورتو أسيرو لهم أب تصاب زخربلو جزية استرخبه وكيل منجس السودان عمر محمد محمود بوغنو أبلغ منجس السودان زتنبر معقب أنت زلعل نسيبلات محلاو متخالة والتهدراوي حيلي السودان ون نتم بتوم مليشيا سوس دقاف زقبر قفقتات أمك لخال زدمنا سرح مستسرح نيرو قرعتم دكنسجون ون نكم عينة بدلات أي متقال عاني لهم الخير إفريقيا مكاني زمن النور والعزة زماني حرب الخير إفريقيا مكاني زمن النور والعزة زماني شوف جدودي جباهم عالية جباهم عالية كم زتريو زلهم قداينا السودان كاب كمي كونتات نابي كونتات يخيد الله كاب حوس متشود زستماغر زنبرة إليت ناي السودان أب زوانزي أب كرفح نابرا كاب هاقورو تسديدو اتكارتم زبهال أب كمي عنا ودي قلو هجي اتزقبر زلو نا UN بلا بلا أب تناي معراب سوداني زبل زلو ويكا ناي دارفور إيريا زبلو زلو يو دارفور قدم بعلم درجة تفلت أنت رخيب زنبرة بزا أب تغزي أمريكا إذا تتولى بزنبرة لو مجن كاوز زبس كونتات نات تجبر خلو أب دارفور ترى كنا أب ملو السودان وين بزح عنوتنا ورد خلو كم تزدله the forgotten war بزبل ويكا زترسع كينات بزبل شم كويم زمرتو زي ما رؤية أبنتنا أفريقيا بفلاي نكرنا أفريقيا بوليتيكانا عالم انتهي كم نخن فلت يزتغمنا مغنياتو اليوم أحوات بحاجة قينهم تمال كد معامد كد مغلط عمد بحاجة قينهم زسوليو بحاجة قينهم زبلعو بحاجة قينهم رمضانهم زبلعو زنبر بحاجة قينهم عيدهم زقبرو زنبرو لومي مسارحنا كالوت كوينهم أبستفل عليه كفالنا عائلة تسلفهم نتهاجر أم بتان أم بلشاو أم كسال توافيرهم كم زلو مجنزاب يدلي إذا دما ممهارين هيكبركا ملبمنا هيكبركا ملبمنا يخلق كايز باني حرب الخير إفريقيا مكاني زمن النور والعزة عالية مواقف ما بتتراجعتان بجيب قدامه وكل الدنيا أنا سوداني. Matched with previous footage and sad posted by the army showed some of the most significant advance against its rival, the paramilitary rapid support forces, in nearly 11 months. So أبزوان زي تي سراويتنا السودان نقدميت النادفة استفل عليه بوتاتات ندبرنا التلفزيون بوتاتاتنا منجستي زنبرو كارتوم يكو عصر كم زلويز نقرأ دي end of the day انتهي تقوصاصيرو انتهي تقوصاصرنا يكونان بتدقاقامي اتهاجر completely كم استبلاشوت بقى كابوز وصل فيديوهات كتريا خلها I think استفل عليه فيديوهات يمتي يمكن authentication ناتو أنا تصير كتفلتو سلزي تخل exactly أبي بخمي أقات يومي كتن نتصور سلزي تخل مبر كاب سودان زمت زلوا سلتات تاكتما تاكارتم تبع الفلاي destroyed كم زخانت بقول من جدد ما توقع أما كل كتمات سلزي نبرة هجرون بعلم أبلاش يمزيا ممكن من تاي هيجي شمجيلهم ديوم أمون قات يوم ديوم كحرقهم تاي كجبروهم يوم كالارستيجن اتهاجر بعلم destroy جرمهم completely تزعيقت هاجر كوينة I don't know كنا من تاي هيجي تمليسهم كالرواية يقولوا كنا من تاي reinvestment تغيروا لا تهاجر عم نبور كتملا استغل اتنا بوليتيكا حشوية كوتي خلدو كابوك اللي خلدو أب حدا على بقينهم حدا من قصة قبري يقولوا you can say many things but تمليسكا تهاجر أب نبور كتملاس بنبور من قد دخت كي تخلدو هاي تخلد نزبل حتى كبيري نخط ملسو معناته لعبنا تزيجي كاب كارتوم زي ما تزال فيديو تاعت نزي مثل تي سيفيل سيزبز قبرو زلو مالتي completely destroyed كم زقبروا وي كم زعنوا أبستفل عليه بوتاتات نايت كارتوم دنبركم لعبنا VIP كافيز بحال زنبر نابلو كريهم دوت وزلويو it's a very very sad story أفكارو تجارات من البات أبيراق رينايو أبليبيا رينايو قلقت والتغليقة بالسودان زحالة فجن بزح سب سلزلو إزي السودان زبحال زنبري إزي دماء عجاقة نفسه كفير تراوي إزي عجاقة كون
በዚ ዝኽተልዎ ዘሎ ፖለቲካ ካብዚኣቶም ብዝፍለ ናትና ግዳዝ ዝገደደ ኸማን ንዓና ንብሙሉ ናጠፊናዮም ከማን ክእውየልና ዝኽእል የለን ምክንያቱ ኣብ ታሪክ ክንመሃሮ ንኽእል እንተሎ ንሱ እዩ እቶም ናይ ኢሊት ትግራይ ግን እስከ ንስማዓዮም ናቦም ክሰግርና ሕጂ መጀመርያ እንታይ ይብሉለው ባዕሎም እንታይ ይደልዩለው እንታይ ሕማም ይፅውዑለው እስከ ንስማዓዮም ዝተወረዱ ግዛታት ትግራይ ሪፈረንደም ናይ ምክያድ ዝኾነ ይኹን ሕጋዊ ስልጣን ከም ዘይብሉ መሪ ሕጊ ኣይተ ሙስጠፋ ዓብዱ ገሊፆም መንግስቲ ኣብይ ኣሕመድ ዝወረሮም ግዛታት ትግራይ ንሓድሽ ኩናት መኽፈቲ ምክንያት ክጥቀመሎም ይሓሰበ ከም ዘሎ እውን ኣይተ ሙስጠፋ ዓብዱ ሓቢሮም ኣለው ኣንጎሶም ኣብርሃም ቀዳማይ ሚኒስትር ኢትዮጵያ ኣብ ዝሓለፉ መዓልታት ምስ ተወከልቲ ትግራይ ዝተባሃሉ ወገናት ኣብ ዝገበርዎ ዘተ ዘልዕልዎም ጎስጓስ ኩናት ዝመስሉ ነጥብታት ቀዲሞም እውን እንተኾነ ብሚድያታቶም ኣቢሎም እናመሓላለፍዎ ዝፀንሑ ሓደገኛ መልእኽቲ ምዃኑ ምስ ትግራይ ሚድያ ሃውስ ፃንሒት ዝነበሮም ምሁር ሕጊ ኣይተ ሙስጠፋ ዓብዱ ገሊፆም ሓለፈ 2 ሰሙን ብሚድዮም ሰፊሕ ዝኾነ ናይ ህወሓት ንጦርነት ይዘጋጀሎ ደጊምካ ትግራይ ናይ ጦርነት ሜዳ ንምግባር ዓብዪ ቅስቀሳ እዩ ነይሩ እዚኣ እያታ ጠቅላይ ሚኒስትሩን ኣብ መወዳእታ ክነግረኩም ጦርነት ዝደልዩ ጦርነት ዝብሉ ኣካላት ኣለዉ ዝብሉ ዕረፉ በልዎም ነገረና ይኸይትብሉ ካብ ጠቅላይ ሚኒስትር ማለት እዩ እዚኣታ ናይ መወዳእታ መልእኽቲ ናይ ተኣኺባ ዓላማ እውን እዚኣ እያ ነራ እዚኣ በተን ሚድያ ቀዲሞም ሰይዶምን ዝነበሩ ብልፅግና ይኹን ጠቅላይ ሚኒስትር ሚድያ ተማሓሊፎም ዝነበሩ ብመን ማተም ተገይሩና መፅእ ኮይና ብጠቅላይ ሚኒስትር እዚኣ ከም ትኸውን እታ መልእኽቲ እውን ፍልጡ ነይሩ ኣይተ ሙስጠፋ ብወገን መንግስቲ ፌደራል ዝተወረሩ ግዛኣታት ትግራይ መልኪቱ ብሪፈረንደም ክፍታሕ እዩ ዝበሃለ እቲ ቀንዲ መሰረቶም ወይ ከዓ ፍልፍል ኣነ ብዙሕ ግዜ ዝገርመኒ ሂግደፍን ሕወሓትን ሓደ ዘመሳሰሎም ኢሎም ዘልዕልዎም ነገራት ኣለዉ ናይ ክልቲኦም ፓርቲታት እቲ ቀንዲ መሰረቶም ወይ ከዓ ፍልፍል ኢኮኖሚኦም ገሊኦም ገይሮም ዝወስድዎ እቲ ናይ ዲያስፖራ እቲ ናይ ደገ ዘሎ ሓይሊ እዩ ሕዚ ብፍላይ ናይ ሎማዓንቲ ኣጀንዳ ናይ ኮነ እምበር ስርዓት ሂግደፍ ሕዚ እቶም መብዛሕትኦም ኣብ ደገ ዘለዎ ኤርትራውያን ዲያስፖራ ዓዲ ተማሪሮም ክንሰርሕ ክንምሃር ክንነብር ኣይከኣልናን ኢሎም ፈቅዶ ስደት ክንደይ ከርተ ተሓሊፎም ዝኸዱ ኣብ ምዕቡል ዓዲ ዲሞክራሲያዊ ዝበሃል ንዓኣቶም እውን ናይ ስራሕ ዕድል ፈጢሩሎም ተደላዲሎም ኣብ ዝነብሩሉ ዓዲ እናተቐመጡ ተመሊሶም ነቲ ዘባረሮም ስርዓት ክጣበቑ ክድግፉ ብኢኮኖሚ እውን ተኣሽም ክገብሩ ትሪኦም ናይ ትግራይ እውን ተመሳሳሊ ነገር ኢኻ ትዕዘብ ንምንታይ እዩ ማለት ኣብ ትግራይ ሲ እቲ ምሕዳር ዲሞክራሲ ክሰፍሕ ትካላት ንክመፅእ ዘይተኸፈተ በረታት ይከፈት ብባድመ ብሕሞራ እቲ ናይ ወደብ ኣገልግሎት ይጀመር ናይ ማፅእ ሕጋዊ መልክዕ ስርዓት ይሓዝ ኣብቲ ሕሉፍ ኣይንንበር ዝሓለፈ ሓሊፉሎ ንረሳዕ እዩ ህዝቢ ትግራይ ረሲዕዎ ኣሎ ህወሓት ረሲዕዎ ኣሎ ኢህወደግ ረሲዕዎ ኣሎ ፕሬዚደንት ኢሳያስ እውን ይረስዕዎ ኣሎ ሕዚ እውን ዘይተኸፈተ በረታት ይከፈት ብባድመ ብሕሞራ እቲ ናይ ወደብ ኣገልግሎት ይጀመር ናይ ማፅእ ሕጋዊ መልክዕ ስርዓት ይሓዝ መቸም ኩሉ ግዜ ንድሕሪት ተመሊስካ ካብቲ ታሪክ ክትመሃር ኣለካ እንድዩ እስከዚያ ዘረባ እዚኣ ስምዕዋ ኣብ 2016-17 ዝተዛረበያ ነይራ ልስና ይኹንን መፅሓፍ ከመይ ንሪኦ ብዛዕባ ኣገዳሲ ኣብዚ ዞባ ወይ ጎደበና ንብሎ ቅድሚ ናይ ዝኾነ ካልእ ሃገር ናይ ካልእ ህዝቢ ኩነታት ኣብ ኢትዮጵያ ዘሎ ኩነታት የገድሸና ኣነ ንርዱእ ምክንያታት ብዙሕ ትንታነ ዘድልዮ እውን ኣይኮነን ብገምጋም 25 ዓመታት ሓሊፉ ወይ 25 ዓመታት ሓሊፉ ኢልና ክንዛረብ ንኽእል ኢና እንታይ እዩ መፅኡ ሕጂ ኩሉ ግዜ ኣነ ተን ኑከት ወይ ኑክታታት ትብሎ ጆክስ ማለት ሓደ ጆክ ኣብዚ መወዳእታ ብዜና ወይ ኣብ ገለ ወረቐት ኣንቢብያ ማለት ፓርላማ ናይ ኢትዮጵያ ትብልዎ ንሳቶም ፓርላማ ናይ ወያነ ሲ ነዚ ኣብ መንጎ ክልላትን ኣብ መንጎ ኤትኒክ ወይ ድማ ኤትኒካዊ ጉጅለታት ዘሎ ግጭታት ዝምርምር ኣካል ኣቆይሙ ተባሂሉ ካብዚ ዝገርም ጆክ ክስማዕ ኣይትኽእል ኢና አንቀጽ 39 ናይ ፌደራላዊት ዴሞክራሲያዊት ኢትዮጵያ ቅዋም አንብቦ እንታይ ከም ዝብል ክትርኢ ትኽእል ኢኻ እንታይ ከምፃና እዚ ኢትዮጵያ ኣብ ኤትኒክ ኣብ ብሄር ተመቃቂላ ተፈታቲና ክትነብር ኣለዋ ቁፅሪ ሓደ ኣጀንዳ ናይ ወያነ ነይሩ ፖለቲካዊ ገምጋም እንድሕር ክንገብር ኮይና ኣብ ኢትዮጵያ ኣብዚ 25 ዓመታት እንታይ እዩ ተራእዩ ከመይ ገይሩ እዩ መፅኡ ኢልና እንድሕር ንዛረብ ኮይና ኣነ ናይ ወያነ ሕሙም ኣእምሮ ደምፆ ዕንወት ናይ ኢትዮጵያ እየ ዝብሎ ኣብ መጀመርያ ትስዓታት ድሓን ከሎ ዝምድናታታትና ከመይ ተኾነ ሓይሽ ንባህል ንመኻኸር ነርና ምክንያቱ ናይ መፃኢ ወለዶታት ዕድል ናይ ክልቲኦም ህዝብታት ከተራሕቆ እውን ኣይትኽእል ኢና ካብ ዝኾነ ይኹን መንገዲ ናይ ሓባር መስዋእቲ ከዓ ተሰው ኢና ኣለና ብጀካ እዚ ናይ ወያነ ሓሶት ናይ ታሪክ ምጥምዛዝ ኣመል ንመፃኢ ጠሚትና እዚ ጉዳይ እዚ ናበይ ገፁ ይትኸይድ ኣሎ ንድፊ ናይ ፌደራላዊት ዴሞክራሲያዊት ኢትዮጵያ ከይወፀ ከሎ ብዛዕባ ኣብ ኢትዮጵያ ቅድሚኡ እውን ቅድሚ 91
ቅድሚ ተስዓ ኣብ መወድ ቀዳማይ እውን ጦርነት እቲ ወደብ ናትና እውን ኮይኑ እናሃለወ ስለዚ ንሕና እውን እዚ ዝኣክል ብቢልዮናት ኣምፅኡ ንብሎ ነገር የለን ክልቲኡ መንግስታት ተረዳዲኦም ብትግራይ ሽም ዝተሓዝ ሓንቲ ወደብ ክትህሉ ተገይሩ ብድሕሪኡ እቲ ሓበራዊ ናይ ሓባር ጉዕዞ ንምፃእ ይከኣል እዩ እንታይ ዝብል ዘሎ ናይ ብትግራይ እትመሓደር ሓንቲ ወደብ ጥራይ ሃቡና ነቲ ዝሓለፈ ክሳራታት ናይ ክሳራ እዩ ናይ ብሚልዮናት ዝትመን ንዓኻ ዕንወ ዘውረደልካ ፈደራላዊ መንግስቲ ኪት ምስ ኬትካ ተኸሰስ እምበር ኤርትራ እንታይ ስለ ዝገበረትካ በንጻሩ ብኣሽሓ ዝትመን ዕዳ ዘለካ ንስኻ ኢኻ ትግራይን ኢትዮጵያን ካብ ታሪክ ብተደጋጋሚ ግፍዒ ኣብ ልዕሊ ኤርትራውያን ዝፈፀምካ ንስኻ ዳ እምበር ኤርትራ ንኢትዮጵያ ትእውዳ እምበር ኤርትራ ካብ ኢትዮጵያ ንኤርትራ ተሓተሉ ምክንያት የብላን ናይዚ ኩሉ ዝጨቆንካዮን ዝገዛእካዮን ኤርትራ እያ ክትሓቲ ዝግባእ እምበር ንስኻትኩም ግን ኩሉ ግዜ ብግምጣል ስለ ዝሓስቡ ድሓን እዚኣ እስክንስማ ዓቢድካዩ ዘሎ ምስጢር ዝኸባቢ ፍቓድካዩ ዘሕዊ ዝቐብር ዝደቢ ድሌትካዩ ዝግልል ዝሓቁፍ ዝድርቢ ኩራዕ ኤርትራዊ ኮንካ መዛረቢ እዞም 00 ሰነፋት ተምሃሮ ቀዳሕቲ ቐደምቲ ካብ ቀደም ካብ ድሮ ታተበሉ ሕጂ ታሪኽ ተመርኪሶም ምስ ተሳነዓ ዓይኒ በራሕ ምርኩሶም هيبلو حجي تاريخ تمركيزهم مستسانع عيني برح مركوسهم كرع بالكرع كل نور عراق أنت إريتراوي بالزربي كرع بالكرع كل نور عراق أنت إريتراوي بالزربي لو متحبن ود بحر السجن ريخا يوم نوزن 00 تمال فتير كاس كبير يوم نو ريخا يوم نوزن 00 تمال فتير كاس كم تداو كم ناي ጦርነት ዕንክሪ ንኽንወፅእ እንታይ ክንገብር ኢና ከም ዝፍለጥ ህዝቢ ትግራይ ብዝተፈላለዩ ኩናት ጦርነት ዝተጎድአ ህዝቢ እዩ እሞ ካብዚ ንኽንወፅእ ከም ተጋሩ እንታይ ክንገብር ኢና ትብል እንታይ ይመስለክ ኣብዚ ሕጂ ትዘለናዮ እንዲ ንምንታይ ኢና ወዲቕናሲ ሱቕ ኢሉ ተራ ተደጋጋሚ ስለዝኾነ እዩ ዝና ህዝቢ ትግራይ ናይ ታሪክ እንትን እንዲ ንሕናሲ بفلاي كانوا 130 عامات استفدت تاريخي تتسامن دينا بزيد صحنا كاب جيوبوليتيكال مركونا تقريسنا فرق تجارب بهالهزب فرقومنا بطليان فرقوم قاعد تحت محرق بزو قيمة بحرية ولادات كاتشيلو أمونغو إثيوبيان إيرتران تخلقيرنا إيرتراويان تزي شعيرنا نزوم شعبيان دقفتهم زبهالو إيرتراويان تزي شعيرنا سي أبي لا عوتنا كل زي مسعاني بحري دما من يسوس المفعتي كبالي خير وما إيرترا تطفى عنده 30 عام كتفونا سرير ناس حجة نحن إيرترا زو قيمة بحرية ولادات كاتشيلو أمونغو إثيوبيان إيرتران تخلقيرنا زلنا بقبري إثيوبيانينا بتينا علم حقي مالته تأتي لله وجزات إثيوبيانا زلنا بدلية ببها جنجن إثيوبيان يكون مبدأتي سب تقرأينا تلو تقرأينا في إثيوبيا ونفع رأي غد سوسنا زخنا ويا في دقيقة من نجاتش زلنا إثيوبيا هاجرنا لنا كي نقبل صدام كوي متقبلنا هاجر تكون النايت سلي هذا إثيوبيا نحن ما ينوركينا إثيوبيا هاجر كنجبر عن تخينا قاعة من الباتون زحلف 20 شوعة عامتها بس ما ينسى لستن ساعة تشحن عسلتن هاجرنا لنا نحن ناي 4 كيلو بيت من استحجنا تصنع على دقات عم تقوم بحيل وتهدرون نايس اللي محاول حزنا يسجلنا عادي مر الديمقراطية ومجد هاجرنا سلز قرية نحن بندل يوم مجد إثيوبيا حنقل قاسنا زخل أبي إثيوبيا بسلامة بالديمقراطية ومجد ربحنا نمرقات نخل هنا بنا therefore أنا هم الكسر إثيوبيا هاجر تكون لنا أيدخل ስለዚህ ዋናና ፀገም ዘእትወና ዘሎ ሃገር ስለዘይ ብልና ኢና ሴትለስ ስለዝኾና ኢና ምስ ብሄራዊ ረኣናን ሕልምናን ዝቃዶ ሃገር የብልና ኣብ ዓለም ክትነብር እንድሕር ኮንካ ኣብ ናይ ዓለም ስርዓት ኣቲኻ ሓሚስካ ረብሓታትካ ክትረጋግፅ እንድሕር ኮንካ ሃገር ዝበሃል ትካል የድልየካ ኢትዮጵያ ከዓ ሃገርና ኣይኮነትን ክንሕዛ ከለና ብሓይሊ ማለት እዩ ንዓና ትጠቅም ትኸውን ካልኦት መፂኦም ከዓ ንዓና ውዕዮም ክትሕዝዋ ከለዉ ዋላ ምስ ናይ ግዳም ሓይልታት ተዛሚዶም ንዓና ውዕዮም ክትሕዝዋ ከለዉ ከዓ ንዓና ጨፍጫፍናን ሓራጅትናን ትኸውን ስለዚ እዚ ጉዳይ እዚ ክዕፆ እዩ ዘለዎ ናትና ሃገር ኢና ክንምስርት ዘለና ስለዚህ መራሕቲ ትግራይ ኢና ባህልቲ ካብ ፍሉጦን እንዳን ተመስሪቱ ስለ ዝሕረዩ ወይ ከፍሒት ካብ ፍሉጦ ኣስቲኒ እዩ
أو لأن إيو يقبص يولي أفو كابنا يسونتنا بمولو قدام سبورت السرحة من ينتظر لكم ملحس تبل ملحس يا أنا وانت يبلا له لحرد هنا ناو تقبرت الوقت اللي يتخوني لك حس سيزي ملحس يا كالينا لمساتنا أكلت انكارز بال يبلنا زي أجن جود لب زبل انت سيو نعم انت تصقعوا نعم ناوزي إتو زبال نولج جن يلن أنا ندحر مويتاس بدحر يدان ديريتو قلت زبل مرح أنت زي كوين كابلا على جميع كساو تحتي بمنم تأمر هزواو فقر زلوه هزوك حالفولو هزوك بلع هزوك ستي أما نقول لك سباس زلو نينجرح فلا لاي عصبيبه كله سباي كل زو تقرأي زل علمنا تقرأ صنيع كيتشا قرمد كوراء زبل بمنم تأمر زيرو طرح زي كونس فريج نيجاتيف تحت نيجاتيف تائم مخوله سلقوقهم كورة تميو ملسقة كرعي حنيقة دبريو بهلقة تسعر بايقة بحر زقامتو مدراز منيو حقوقهم تسبرو ملسنا خيدكايو ايري تراز تمد ويلو حجن قدمن سنبيري وسكحو ورعب الكراع كليلو رعرا انت ايري تراوي الزربي لو بتحبن ود بحر السجن ريخا يوم دوزن 0-0 تمال سكير كاس كميكا يوم دوزن عشان كجور تريو نهاية جاي وانت مساسالي نجاري خاتعزة نمنت أيو مالت أتجريسي تمحدار ديمقراطية خسفة تكالات نخيل نزعتي نهاية بوليتيكا تصادفود ما كله زرود داي مهنيات تصافتين أمنة أمريكا كمت كلهاس خمي عينت نهاية بارت سيستم يوزر لفت عند خمي جرم يوم عبيلهم جلز ولس أبازا لا هي تودب حجي كلها تشوقيت أزنبرت مليون ود حزب مسرقة فلا أبزبان زين قص أدهم دق تجراي رجيتا سلطان نعي بنا عي كتبل تبدر جمالا زي أفز حرقة دموز اللي حس هنشواس عسر عمت مريت مزحلة كاب كمش بعل تندوق بولخ يلوسيو أبي أحمد مسرات عباي أورمو كون مقبر كينات كنول لعلنا إذن مقبر أب تقرأ يزلو حنسات وقع خقوصا وصلهم بزبلو أب صومنا أب عصو غزا اتقال دقيموا سمعوا الزربة سألائي من النتو غيرو سلاست حنسة هكدف ولودون أبون ناي إرترا حكراو نتيو ولودو ونيو أبو ونيو مقصلتو يو سلازي نش الزربي لو بتحبن ود بحر السجن ريخا يوم دوزن 0-0 تمال فتير كاس كميكا يوم درو ريخا يوم دوزن 0-0 تمال فتير كاس كميكا يوم درو ريخا يوم دوزن 0-0 تمال فتير كاس كميكا يوم درو مويتا دي سفارة مستحب قبورة علقون الناخد تسلقوا بخمكورة تميو ملسقة كرعي حنيقة دبريو بهلقة تسعر بايقة بحر زقامتو مدراز منيو حقوقهم تسبرو ملسنا خيدكايو زي فتنة قتلتي تخيل الله تقدماي فتنة كذناي كتنس فتنة ب40 سنة 40 يتقبله شعو بمسكوت مسدرا بيتي أبتر بيزا مأدي كفلنا كنبلع كلنا بمسكوت كلتا بومبا نايد بومبا دربيوم حانتي كابتن بومبا أبتي مغارجانا مسكوت أبو تلتلي لا تلفايتو تكوستن حانتي أبتي مأدي نولع زنبرنا أبو ديغا أيتو تكوستن كلتنا دي تكوسا ورحي كابا حملة 49 يتي كدم زتكوسي قدامت كلت تكوسن سب عندنا أب منقد صنيحهم كاب كتما كاب سرحي ناب جزا خنشا مسكركو أب ماكينة ورد كله تكوشوا بومبا شعو تتكوست أب أجري أكلتي كله خاب زي قدام زلو أكلتي كله درجة منفيت جبرته عوض شعو شدشور حسن حيسوا حد خبط زلهم زنبرة نقرات زي موت حالتا خد كونوا قالوكم زي موت حالتا نايد قاسم خد كونوا لكم هدي تي لتر لا يكون انت حالتا قل ان كل انا كبرتات حالتا يتعال حالتا هدي حد خبط عوات أصبي وزعنوا له زنبرة إذا قاسي كل إرتراو انت زي تسنبيروه
نرس عواته بزح زبالة ديو دحر بايتو حدا ببو ناراي بديو بني عمري تجري بديو بهايمانتاو امنتن زختولن زخبرون كا الشيخ داود كم زبون خا وين بني عامر صراي دحرنا 50 حدن 50 كلتن سلام عدمتاو كا مس ناي كناما غربا بتوها طبق اركنا زبطر سبي نحبت سبي الفاس سفح زبله ولقاوي ليلا مرداتم زربرو سبي حمد صعبات اقلي هذا ايكون انت قبل نيرو نزوم كاسولا زبط وتهدرات كله إرتاوي بزي أفعال عليتن هايمانتن قبيلة أنت زي استاتفكم مرزقاسي أكعوتني سلازي زي موت حلالتنا يسورهم زي تفع حلالتنا يسورهم إلي لغو أبو ترى ما توعنا رخيبين كفالنتي تاريخاوي مرمرات حدا من اللي عواتن تايده عواتن ما يحب قبل يبني علي توصل يفتوني عواتن سلامتك حالته سلازي يصلح حالته سلازي يخبر نو حلاويو مس سنيتم كبار نايتي قربته زخونه كان عليته كان بهير وكان ابراج سلازي لي سلازي بلد ادحدك قتيلو عرقت زخونو حمام بازحو فوس زعقنو نقيل عندك فوق نقول عزقنو ادمي زفلطه قربت كي تخدمو نري مي نري مي والعصيب عندي غلو نري مي نري مي نري مي انتاينو نري مي نري مي نري مي انتاينو حمدي يا غلو حمدي يا غلو صنعي قالو زهزبي حمدي يا غلو صنعي قالو سكير 50 حدا نجي 50 قلتنسي نقص ناي سعودية أبصر حكم كم زمسي أنا ورقة لني حجي تي أوكي دحرنا بعلى أبو بكر راشن كي حاجة لما لقينا دحر موسيقى بس اسمها غير وفتيمون علاقة وردي أخي كل عينة موسيقى نتي قايلة تنفتح ترى زي كون الكاخ أنا ناي كرار ناي سلكي ناي قلها إثيوبيا حادث سبت زراز بهال جيتار مس حزن تايلو مسلكه እኔ ተዘራ የማጫውታችሁ ከጊታሬ ጋራ ገልዓብ ነገር ፈጽሞ ማለት እቲ ሻምብቆ እቲ ኮንፈሮም ናይቶም ኢትዮጵያውያን ኣብ ሻምብቆ ቀሎ ሳክስፎን ኣብ ዝዓዲ ህረም ነይሩ ተረዲካለ ድሓር ከመይ ገይሮም ማዕቢሎም ኢትዮጵያ ሃይለ ስላሴ ሕግዞ ስለዝነበረ ምስ ማርቺን ዝተኣሳሰረ ብፍላይ እዞም ፖሊስ ኦርኬስትራ ክቡር ዘብዐኛ ገለ ዝበሃሉ ጦር ሰራዊት ገለ ዝበሃሉ ምስ ቆሙ እዮም ክምዕቡሉ ጀሚሮም ስቲል ግን ካብዚ ከይዶም ምሂሮሞም እዮም مستر نايتي ورار ولا نعلمون سجنتر ولا خردو ما كيف انتايو افكال لمود زي كونه نجر افكال لمود زي كونه نجر سي كازنا منغستي ارترا يخلن قفه هذه ارترا ترا يخلن سي سرفايف نقبر لكالش بكون على جل لكم بتراي جبها بتراي قفها نتيميت نشجر تصاويرك بزرلك عقمي بتعقم نايتي حزبي تخلاخيلك تايم ولو لك غدا ديمصو ነገር አለ ዲ غدا ديمصو ነገር ሲልና ቂሜታም ሲዩ አርቃናም ሲዩ ጽልቲ ናይ ምክልኻል ምዃኑ ፍሉጥ እዩ ኣብቲ ፍልስፍና ናቱ ካብቲ ናቱ ኣተሃናንፃ ናቱ ናይ ምክልኻል ህዝቢ እዩ ሰራዊት እዩ ወለቲ ህዝቢ ማለት ናይ ምክልኻል ህዝቢ እዩ ንመሬት እዩ ዝከላኻል ጥራሕ መሬት ግዘፈለይ ንመሬት እትውረር እዚ መሰል እዩ ብዝኾነ መለክዒ መሰል እዩ ኩሉ ዓለም ዘፍቅዶ እዩ እቲ ሕልና እውን ዘፍቅዶ እዩ ኩሉ ግዜ ንሕና እቲኦም ምሳና ሽግር ዘነበሮም ወረርቲ እዮም ኩሉ ግዜ بمسمس ناي بحري الكا بكالي مسمس الكا نتي مقباط نتي معبلال نتي كالي زينات كتوسد يلكا حجزي وحود حزبي كله زي كم عردي تطويلو نزي كل احزاب نزي مسعوت نخد كونسي ديرناينا كم بوينت كم نتري اذا حد عاوتنا فرق انا اسر بيت فرق انا لمنا فرق عينا خطف
فرق ايدا حيزا خمس كرنكريت كتكون تعويته يعني كم جون طاطه تمالي نقتلت نقلن زوسون زنورو اكلات تግራይ تعوت قال ملا حوحات نقدمت قدامي ناي حوحات اطفيخ يا فيديو حجي قدامي ناي حوحات دغافخون كزقرب كازنبر كاكل شو كم نريو زلنا زي كله زي سبزي بزع غزي نغيرዎም እዩ ቀዳማይ ዕላማና እቲ ኤርትራዊ ንሓትሕዱ ከም ዝበሃል ክንገብረለና ነቲ ኤርትራዊ ኢሉ ምስ ትግራይ ተሰሊፉ ዝነበረ ድማ ብትክክል ተፃዊትናልኩም ኢና እናበለ ብዙሕ ግዜ ዘሽካዕለለሎም እዩ يحزنك أيو كم زعينت أشكال الكنقاطم كله بدحر مجارجة انتهي كم زنبرت علامة ممليسو إن نتصرخين كم زت مالي بسألن بكفاءاتنا بقي سمم نيرتراويان كقبعبعو إيرتراويان نخي حقوسو سعر زنبرو لومي بب معالتهم فردتاتهم ناوسدو سربيتياتو اللوم أبز غربا وازيما زفلت زنبرة نحادي إيرتراوي بسأل تبقيسو بخارة زهرمي أربعة عامتن تشعت ورحن دي قال نكسر تفريد له أجوخا أمبسادو نسغادو قلدو دلاي فتح دو يلوم بزح زتاك علو زنبرو سب حجيجن زقبرو ويه بلو من مهنياتو بأسوم أنصار إيرترا دي كونس أنصار حقت زنبرو لحد سلسغوني سلازي كلها زاو كلها نهيرا نسب تفرارهن تقبع بعن زنبرت ويكا أمنز دربيتن نيرتراويان نخي حقوسو بحق تخطيلهم هاجراوي بعلاتهم نكيخبروا بحدا نخيكبوا زقبر زنبرة فتنا كله بحدا نابسر بيتهم ناتويهم اتهم تمالي جننات فتي ما ميلهم زتاك علام زنبروا تأثيرهم ببيت فردي توسين لهم اسر بيت لهم قد زينا يقبرونيهم نتهم تليفون زلو كيسنبدو مهنياتو كومو بروباغندا غيركا انغيرا سلازلوو حال لهم جننات تفتي تاريخ تفتي من امتى تاريخ ኤርትራውያን ብሕጊ ተኸቲሎም በዓሎም ማዕተናጽነቶም ንዘብዕሉ ዘለዉ እምኒ ስለ ዝደርበ ካሎም ታሪክ ፈፂምካ ንዓኻውን እኮ ኤርትራዊ እንድሕር ኮይንካ እኮ ማዕተናጽነትካ እዩ ብርግፅ ኣብ ኤርትራውነት ስለ ዘይተኣምን ኣብታ ባንዴራ ስለ ዘይተኣምን ናይ ኤርትራውያን ሓጎስ ስለ ዘየገድሰካ ስለ ዘየድልየካ ንዑ ንምስባር ስለ ዝኾነ ዕላማኻ ከምቲ ዝብልዎ ዝነበሩ ፀረ ኤርትራውነት ስለ ዝኾነት ዕላማ እዩ ነይሩቲ ዝግበር ዝነበረ መዓልታዊ ድማ ኣልዒልካ ዘለካ ባንዴራዊ ንዑ ዝገልፅ سمايا بانديرا غزي فدريشن ايرترا ناصنتا كيرخبت كالات راي كونسي اتي زغبان ناصنت ايرترا كم حزب ناصنت يغبان يري يلو كويت وكيلنا امريكا فوس دالاس كندك جتا تاغيملكم الله انت هنا نربحنا الا فدريشن كنغبرانا يلوم نزا بانديرا يبما سلازي ايرترا ناصنتا عب مسوات كثيره ناصنت رخبتو نعو غديفكا نتا بانديراتا ناصنتهم زمصوا نعاغو حيفكا فدريشن حشنك تبلكلها بدركس العام خانتاي مخانو نصريو مخنيات فدريشن دريلكا ابت غزيتي مستم تغارو خينكا حد هاجر نخغبر حلم نيرو شعونا يتعوتن ارتراوين شعونا يغبرون كندي اتم بعل ولد مريم ابزتري ومصنيكم كندي مسواتن بس قدلن حليفهم سلامنتاي ኤርትራውያን ክትከውን ኣለዋ ኤርትራ ናጻ ክትከውን ኣለዋ ኢሎም ስለ ዝኣምኑ ዝነበሩ ክንደይ ፈተና ቅትለትን ክንደይ መከራን ካልኦት ድማ ሂወቶም ሲኢኖ ማለት እዩ ሽዑ ዘይተዓወተ ፊሎሶፊ ሎሚ ሕዝካ መፂኻ ክትዕውቶ ይትኽእልኒ ኢኻ እንተቶም ኣብ ትግራይ ኮይንኩም ኤሊት ንኤርትራውነት ክትስዕሩ ተሓስቡ ዘለኹም ምሕላምኩም ከማን ዘሕዝን እዩ ተግባር ኣይከውንን እንዲሁ ግን እቲ ምሕላምኩም ንባዕሉ ሕማም እዩ ስለዚ ካብዚ ተቐጢብኩም እታ ዘላትኩም ክልል በስመ አብ ኢልኩም ተደሒስኩማ ኣብ ኤርትራ ሓንቲ ናይ ንእሽተይ ፅሕፍቲ ነይራትና ኣብ ካልኣይ ሳልሳይ ንምሃራ ስሱዕ ከልቢ ትብል ስሱዕ ከልቢ ስጋ ቢዱ ሒዙ ብጥቃቃላይ ክሓልፍ ከሎ ካልእ ከልቢ ስጋ ዝሓዘ ስለ ዝረኣየ ነቲ ኣብ ቃላይ ዘሎ ስጋ ንዑ ክወስድ ዘሊሉ ምሳተወ ነታ ቢዱ ዝነበረት ስጋ ከም ዝኸሰራ ስለዚ ስሱዕ ከልቢ ነታ ዝነበረተይ ዝኸስር ስሱዓ ስለ ዝኾንኩም ድማ ዓባይ ትግራይ ክደልዩ ነታ ዝነበረትኩም ትግራይ ናብቲ ፍርቃ ከም ትኸስርዋ ገይርኩም ብሕጂ እውን እቲ ስስዕናትኩም እታ ዘላትኩም ቦታ ክስእንዋ ከም ትኽእሉ ጥራይ ክፍለጥ ዝኽእል እምበር ኪኑ ዝኸደ ከተምፅዎ ትኽእል ለውጢ ክህሉ ኣይክእልኒ እዚኣ እታ ናተይ ለብዋ ነፍሲ ወከፍ ሰብ ድማ ነዚኣ ኣስተውዒሉ ክርያ ነዚኣ እያ ክብል ዝኽእል ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል ናይ ሎም ኣርስታ ብዝኹድየ ኣብ ካልእ ክሳብ ንራኸብ ፀፅቡቑም እዚኣ ለብዋ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብካ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ
መንገዲ ዓወት ኮነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትኹም ርኢኹም ሓበሬታ ወሰድዎ ጸሊሙ ቀይሑ ከይትምታ ኣቲሩ ነዊሑ ከይትምቱ በቃ ኸይር ኢለይ ንሓመደይ ወንስ ባሕረይ ኣታመንዩ ንታሪኹ ዘርስዕ እንታይ ኮይንዩ ዘይበልዖ ዝጐስዕ ከይመስሎ ንዓሻ ከይመስሎ እዚ ኽዝብስ ኣብ መትከል እዩ ዘሎ ኣሞን ቀልቡን ወ ዓደይ ዓደይ ይብላሎ